ንግዚኣብሔር ዘይመፍላጥ ዘምጾ ሳሕብየን ኣዝዩ ከቢድን ሓደገኛን እዩ። ከምቲ ኣብ መጽሓፈ ነቢ ኢሳያስ ወይ ድማ ኣብ ትንቢተ ኢሳያስ ምዕራፍ 1:3 እንረኽቦ ብዕራይ ንዋኑ ይፈልጥ እዩ፣ ኣድጊ ድማ ዝበልዓሉ ስፍራ ጎይቱ ይፈልጥ እዩ። እስራኤል ግና ኣይፈለጡንን፣ ህዝበይ ግና ኣይሰዓቡንን፣ ኣይፈለጡንን፣ ኣይሓሰቡንን ይብል። ኣብዛ ጥቕሲ እዚኣ ከም ተቐድም ኣቢልና ዝበልናዮ ኣብዛ ጥቕሲ እዚኣ እንርድኦ ወይ ድማ እንመሃሮ ትምህርቲ እንተደኣ ሃልዩ ኣምላኽ ኣብ መጀመርያ መጽሓፉ ብነቢ ኢሳያስ ኣቢሉ ይዛረብ እስራኤል ብሓጢኣትን ኣምልኾ ጣዖትን ሙስሊምነትን ካብኡ ኣዝዮም ርሒቖምሉ ዝነበሩ እዋን እዩ። ናይ እግዚአብሔር ቤተሰብ ከምቲ ጎይታ ዝበሎ ክብሪ ንስም ይኹን ኩሉ ጎይታይ ጎይታይ ዝብለኒ ንዓይ ኣይበቅዕን እዩ፣ እቲ ኩሉ ስመይ ዝጽውዕ መንግስቲ ኣምላኽ ኣይወርስን ከም ዝበሎ እምነት ኣለና፣ ነገር ግን ግብሪ እምነት ዘይብልና ኮይና ከይንርከብ እሞ ድማ ከምዚ ኣብ ትንቢተ ኢሳያስ ምዕራፍ 1:3 ዘሎ ቃል ብዕራይ ዋኑ ይፈልጥ እዩ፣ ኣድጊ ድማ ዝበልዓሉ ስፍራ ጎይቱ ይፈልጥ እዩ፣ ህዝቢ እስራኤል ኣይፈልጡን ከም ዝበለ ሎሚ ድማ ኣይፈልጠኩምን እየ ዝብል ክሲ ከይመፀና እንታይ ዛ ዓይነቶም ሰባት ኢና ክንከውን ዘለና። እስራኤላውያን ካብ እግዚአብሔር ርሒቆም ኣብ ኣምልኾተ ጣዖት ኣብ ሓጢኣት ወዲቆም ኣብ ኣምልኾተ ጣዖት ይነብሩ ነይሮም፣ በሙስሊምነት ይመላለሱ ነይሮም፣ ብፍጹም ካብኡ ርሒቆም ድማ ይነብሩ ነይሮም እምበኣር ኣብዚ ነገር እዚ ክርድኦ ዘለና ኣምላኽ የዋዳድር ኣሎ። እግዚአብሔር ኣምላኽ ንሕና ንእግዚአብሔር መሲልና ክነመስግኖ ኣመስጊና ወዲስና ክብሩን መንግስቲ ኣምላኽን ንምውራስ ነይሩ። ካብ እንስሳታት ዝፈለየና ነገር ግን ድማ ኣምላኽ ቀሊል ነገር ዝመስል ግን ድማ ብዓቢ ነገር ምስ እንስሳ ከዋዳድረና ከሎ ኢና ንርኢ። እንስሳታት ከይተረፉ ከም ብዕራይን ኣድግን ንጎይቶኦም ይፈልጡ እዮም ኢሉ መን ከም ዝምግበምን ዝከላኸለሎምን መን ከም ዝውንኖምን መን ከም ዘዕርፎምን ይፈልጡ እዮም። እስራኤል ግና ሕሩይ ህዝቢ ኣምላኽ ግና ነታ ሓቀኛ መምህሮም ነታ ሓቀኛ ጎይታ እስራኤል ባዕሉ ኣምላኽ ኣይፈለጥዎን ወይ ድማ ኣለለይዎን። ኣብ ዘመንና ዝግበር ዘሎ ተግባር ድማ ኣብ ዘመንና እንኸዶ ዘለና መንፈሳዊ ጉዕዞ ክርስቲያናዊ ህይወት ድማ ካብ ናይ እስራኤላውያን ዝፍለ ነገር ኣይኮነን። ካብ ናይ ፈሪሳውያን ዝበዝሕ ጽድቂ እንተዘይገበርኩም ሲኮቶን መንግስቲ ኣምላኽ ኣይትወርስዋን ኢኹም ኢሉ ተመልከቱ ናይ እግዚአብሔር ቤተሰብ። ስለዚ መንፈሳዊ ኣብዚ እንታይ ዘድሊ መንፈሳዊ ንቕሓትን ምስጋናን ተኣማንነትን እስራኤላውያን ኣጥፊኦም መንፈሳውነቶም ደኺሙ፣ ንቕሓት ናይ ምስጋና ደኺሙ፣ ትግሃት ናይ ጸሎት ጠፊኡ፣ ተኣማንነቶም ድማ ኣጥፊኦም። ስለዚ እምበኣር እዛ ጥቕሲ እዚኣ ዓሚቑን ዓብይን ሓዘንን ተስፋ ምቑራጽ ኣምላኽን ትገልጽ። ከምዚ ዝብል ቃል ኣሎ፣ ዓባሳት እንስሳታት እውን እንተኾኑ ካብ ህዝበይ ንላዕሊ ልቦና የርእዩ፣ ምክንያቱ ነቲ ዝሓርየሎም ይዝክርዎን ይኣምንዎን እዮም። ደቀይ ህዝበይ ህዝቢ እስራኤል ግና ረስዑኒ ኢሉ። ኣብዚ ንኣምላኽ ምፍላጥ ብዛዕባ ኣእምራዊ ፍልጠት ጥራይ ኣይኮነን፣ ማለት ምስኡ ብርክብ ምስኡ ብቕንዕና ብጽድቂ ብሰላም ብፍቕርን ሓጎስን ሓድነትን ሰላምን ምግልጋልን ምንባርን ማለት እዩ። ሓልዮቱን ምሕረቱን እናዘከርና ንዕኡ ምትእምማን ቃሉ ምእዛዝ እንታይ ዲ ዝብላ ወንጌል ዮሐንስ እተፍቅሩኒ እንተ ደኣ ኮይንኩም ትእዛዛተይ ሓሉ ኢሉ ለተሰባት ተፍቅሩን እንተ ደኣ ኮይንኩም ኩሉ ግዜ ቤተ ክርስቲያን ትመላለሱ እንተ ደኣ ኮይንኩም ኩሉ ግዜ ብኣውደ ምህረት ወፂኹም ትምህሩ እንተ ደኣ ኮይንኩም ኩሉ ግዜ ስብሃታት ተሓድሩ እንተ ደኣ ኮይንኩም ኩሉ ግዜ ኣሃዲልኩም ጀሚርኩም ትቅድሱ እንተ ደኣ ኮይንኩም ኣይበለን። ተፍቅሩኒ በቃ ፍቕሪ
እታ ኣብሪ ርኽሰትን ዘይብላ ፍጽምቲ ሕሪት ንጽህቲ ፍቕሪ ተፍቅሩኒ እንተደኣ ኮይንኩም ትእዛዛተይ ክትሕልው ኢኹም እምበኣር ሎሚ ኣብ ፍቕሪ እግዚኣብሔርን ኣብ ፍቕሪ ምእመናንን ስለ ዘየለና ኣገልገልትን ተገልገልትን ኩልና ዓለና ኣገልገልትን ተገልገልትን በቃ ብኸናፍርና ጐይታይ ጐይታይ ንብል እግርና ጥራይ ናብ ቤተ ክርስቲያን ይጓዓዝ ልብናን መንፈስናን ግን